سلام تخطلت نايز channel كم يكن يهم لما نقولنا بحبار كأبي الناس غلي زبل كوار استعزلكم قريبا لغون نالو مارسنا بزعبا سوشيال ميديا يكون متشم سوشيال ميديا أبزلنا كفل زمن كفالنا معلتا ومن بارنا معلتا كاب كنقطفهم زين خل فتاتي غين زلو فيسبوك ديو انستغرام ديو يوتيوب ديو كالوت كلهم بأعمم معلتا ونتفتاتنا عبي بوتان عبي جزيان عبي ترى دلو من يوم نعلم تمرتي فيسبوك نقطفل لنا قال مالتي كون السو بحق زعرب تغينا زي كالو اللي درجة وانت بس هي كفالنا يتنين برولو زلنا بفلا يبطوم نعشتو كفالنا يتأتعب عبي يوميو نفسه كف نشتي دما كم جزيو كعبي نيقدنيو تراين تاينا نقبر زلنا ألو تاون أو انتاون تاتورينا نعوز مثل سقوم تتحد بموسات أبي وتنا عوتات كنا نوصل من قدم لداعي ترايو سلازي لو من لو تمرتنا كم يكيرنا صعبينات ويتنكتات كسوشيال ميديا انت عينت صلواتات أبي وتنا أنا أبي ودكنا نحواتنا ناشتون عبيتن كل يخل بحثر زبالة أب مصنع تاوية بزح ريسيرش أب ريسيرش استمركوس نجارات يكابنا تيري تات استمركوس يكونن سلازي كأننا وحكلكم كاتنا بتمرت سلازن هاي لو متمرتنا impact of social media in our life يتبل social media سنت عينت الواتات كل ويخل وينت عينت ذخون positive يخون negative الواب هيوتنا كل كم زغلينا عن ريستا فلالي تلاتات دما كنرينا مجمريا ناي مجمريا نريا لومي سيلف استيم وي اب نفسها مان وي اب نفسها اخبير كم راي تبل ارستيا زيا سوشيال ميديا بخمي تسأل هنرينا قدامتي بزيا سيلف استيم وي لور تحد زبل نفسها تحد كاميرا اي وي نفسها نتسقطات كانت تحد كاميرا اي اب بزح كزي اب دقن شي زري اذا دما كامنتاي دمت بزح سلتات بزح ناي فاشن ناي كلن اب انستغرام ديا فيسبوك كل غزي بلو زغون سلتات سلا دوردا تنوالت تن قطال تنكنسيو ابو الدرك عطوان نفسنا ابزي مفتاون نتنت نفسن زلون صقاتات ابزي مقبالن يسعبلن زي جابتن تتعد من عشون بزح ريسيرش تخايل لي عبز الوا كم زلو يترايو حنت بزح غزي اب فيسبوك نا انستغرام تطفت تغينا قطالي طبقنا استسالت قال طبق بميك اب استوققت اوالي سلدريا تناتن سلف استيم و سلف وورث ناي نفسن كبرت ناي نفسن فتوت وين نفسن ابليس كان يمرأي إنها قدلي خيد مالت جزء نيجاتيف سلوى اللواب سلف استيماتك زي جنتايم أنا سأخولا يكون وي تبغتي كون وي بلستي كون وي أكلاتي تبغى يكون وي جزء تبغى يكون وي كرسي تبغى يكون زبل يمن تبغتك نسا كنت كل جزء مسكالوت سلد ورادر كل جزء تي حنت نستوعب لا لنا هذا السبس اللي كور قالوا أبتا مومنت تيا نالباتي وصل سلزل ويبقى لوكيشن سلزل تبغى تسائل خون خلي كم جنا يكون كل جزء جنتاي يرسو تسب كل جزء هم خنزلوا بمرأي تين هون أنا كم زي كون كوي نفس خانة مثلا بحرتاتي ما تسلز بفلاي قدم زناي بيوتي ماجازين سبالة تناي طباقة نصيحتاتي كم زفتر نيرلو ممكن كتالي أب إدنا زلنا تلفون أو نفسه كيف كندي ساعات لو نطف انتي قبرنا أب حقوسناتنا أب تناتنا confidence عبد سلوه هلو مالتي كتال نفسها مسكالنا ورادرت كتر خلا نفسها تتحتولو من قدي بنصارو زيجا بودات بزو حيريني ودات بزو حدا ودات استقعنني اب سوشيال ميديا بلعبة نفسهم بزعبة باقي يوم زوردو كهلو يقول يوم اب حبشانا مالتيو ولا انتلون انا هجن كل ريه الى خزاره بايكني انا ግን بنفسي ብዙሕ ናይ ወዳት ኣከዳድና ዲገለ ማለት ስለዘይ ጥምት ወይ ዝኾነ ነገር ስለኣስተውዒለ ስለዘይርዮ ብዙሕ ፍሉይነት ከይህልዎ ይኽእል ንዓይ ወይ ክሳብ ክንደይ ነብሰይ ምስ ካልእ ዘወዳድረሉ ምክንያት ኣይፍጠረንን እዩ ኣብቲ ብካልእ ፀረ ኣብ በዓል ኢንስታግራም ክሪኦ ከለኹ ግን ተን ደቂ ኣንስትዮ ቀፃሊ ፅቡቅ ስእሊ ኣብ ምውራድን ኣብ ገለገለ ነቲ ከምኡ ምግባር ክፋል ናይ ስራሕን ስለዝኾነ ከነስተውዕል ክንክእል ኣለና ኢንስታግራም ከምዚ ፌስቡክ ኢንስታግራም ኖርማል ፕላትፎርም ሳይኮነ ናይ ቢዝነስ ፕላትፎርም ብዙሕ ሰብ ብዙሕ ኣታዊ ዝገብር ካብኡ ስለዚ ቀፃሊ ስእሊ ከውርዳ ረብሓ ዘለዎን ወይ ስራሕን ኣሎ ንሕና ግን ኖርማል ከም ንዓና ደስታ ጥራይ ነውርድ ኮይና ምሶም ክንወዳደር የብልናን ግዜ እውን የብልናን ስለዚ ነብስና ክንቆፃፀር ክንግደድ ኣለና ወይ ክንፍቅድ ኣለና እንተዘይኮነ ኣብ ዘይተደለየ ጠንቅታት ከውርደልና ይኽእል እዩ ታካሌቲ ፕሮዳክቲቪቲ ወይ ምስላጥ ናይ ነገራት ማለት እዩ እጂ ሶሻል ሚድያ ሓደ ዓብይ ፀገም ኣብ ሂወትና እንተሎ ሂወትና ዲስትራክት ስለ ዝገብሮ እዩ
قصالي بحفش حاجة ريسيرش زبس حسب on average كل 9 معالتي على السوشيال ميديا هل فبحبرة سبنا هالرياضة خلنا ناقن برقص للي مخانوس نتابع مننا لعلي 3-4 ساعات لعليون انتخونا نطفع له جزية كم زلون فلتينا انتاي مالتي يجي بزوح جزية كفارنا هيواتنا يوصلنا له ስለዚህ እቲ ካልእ ግዜ እንትወስደልና ጥራይ ዘይኮነ ፀገም ካልእ እንታይ እዩ ዝኾነ ነገር ክንገብር ከለና ዲስትራክት ይገብረና ኩሉ ግዜ ኖቲፊኬሽን ጭር ገለ መሰጅ ገለ መለ እናመፅ እንታይ ይገብረና ኮንሰንትሬሽን ናትና ኩሉ ግዜ ይስረቅ ሓደ ነገር ብብቅዓት ክንሰርሖን ክንውድዖን ዓብይ ሽግር ይኾነና ማለት እዩ ስለዚ ነቲ ክንገብሮ ንደሊ ነቲ ክንበፅሖ ንደሊ ድሕሪት ከም ተርፍ ይገብረና ካልእ ፕሮካስቲኔሽን ሎሚ እዚ ክገብር የልካ ኣብ ሶሻል ሚድያ ከም ዘለካ ሰዓት 2 ሰዓት ይኸይድ እንታይ ይገብረካ ሽዑ መሊስካ ነፍስካ ትፀልእ ውሽ 2 ሰዓት ፌስቡክ ልበ እንታይ ኮይነ ወደልካ መሊስካ ከምትንስእ መሊስካ ድማ ናብኡ ትምለስ እንታይ ይገብረካ ሕጂ ጭንቀትካ ይፈጥር እንታይ ገብር እሱ ሕጂ እቲ በዓልካ ክሰርሕ ነቲ ፕሮካስቲኔሽን ማለት ሕጂ ክሰርሖ ዝግባእካ ንፅባሕ ልዕሊ ፅባሕ ምትሕልላፍ ማለት እዩ ንሱ እንታይ ይምፅእ ኣብቲ ናትካ ፐርፎርማንስ ወይ ነቲ ትምሃር ተለካ ኣብ ትምህርትካ ድኻምነት ስራሕ እንተለካ ኣብ ስራሕ ድኻምነት ኣብ ገዛ እንተለካ ነቲ ናይ ገዛ ንጥፈታትካ ብግቡእ ንኸይትዓዪ ንኸይተንብብ ንኸይትምዕብል መኸላእታ ይኾነካ ማለት እዩ ስለዚ ከነስተውዕለሉ ኣለና ክሳብ ክንደይ ፅልዋታት ኣብ ሂወትና ክህልዎ ከም ዝኽእል ኣብ ኩሉ ፅላታት ማለት እዩ ሳልሳይ ሪሌሽንሽፕስ ርክባት ወይ ሓዳር ወይ ፍቅሪ ወይ ኣብ ዝተፈላለዩ ወላ ምስ ኣሕዋትና ምስ ኣዕርክትናን ዘለና ርክባት ማለት እዩ እንታይ ይገብር እዚ ሕጂ ብዙሕ ሶሻል ሚድያ ዝትንክፍ ወይ ዝርኢ ሰብ ኣብ ሓደ ዕሙቕ ዝበለ ዕላላት እዩ ከስተማቕሮን ሓሳባቱ ክገልፅን ክርዳእን ኣይክእልን እዩ ምክንያቱ ብዙሕ ግዜ ኣብኡ ዲስትራክትድ ስለ ዝኸውን እቲ ናቱ ናይ ምስትውዓልን ናይ ሚኒንግፉል ወይ ትርጉም ዘለዎ ዕላልን ኣበርክቶን ኣብ ሓደ ጉዳይ ንክገብር ትሑት ዓቕሚ እዩ ዘለዎ ዋላ ምስቲ ሰብ ዘለዎ እውን ጥቡቅ ፍቅሪ ክህልዎ ኣይክእልን እዩ ምክንያቱ ኩሉ ግዜ ንእሽተይ ዘረባ ምስ ጀመርካ ኣብ ካልእ ዝኸይድ ተኮይኑ ንእሽተይ ምስ ገበልካ ካልእ ዝገብር ተኮይኑ እቲ ሰብ ዝዛረብ ዘለዎ ዕሙቕ ዝበለ ሓበሬታ ክህቦ ኣይክእልን እዩ ካልእ እንታይ ይፈጥር ኣብ ርክባት ወይ ኣብ ሓዳር ወይ ኣብ ፍቅሪ ማለት እዩ ዘይተደልየ ቅንዕን ዘይተደልየ እምነት ምጉዳልን ይፈጥር ምክንያቱ ሓደ ሰብ ቀፃል ኣብ ሶሻል ሚድያ ፖስት ዝገብርን ኮሜንትን ገለመለን ዝመፅእ ተኮይኑ እቲ ምስኡ ዝቐርብ ሰብ እውን ብነጋቲቭ ክፅሎ ይኽእል እዩ ምክንያቱ ዘይምትእምማንን ዘየድሊ ስምዒታትን ቅንዕን እንታሽም ክፈጥር ይኽእል እዩ ነቲ ካልኣይ ፆታ ማለት እዩ ስለዚ ኣብ ካልኣይ ድማ እንታይ ኣሎ ኩሉ ግዜ እቲ ናትካ ርክብ ኩሉ ግዜ ፌስቡክን ኢንስታግራምን ጥራይ ትከታተል ተኮይንካ ክልተ ኣዕሩኽ ኣብ ዓመቶም እዮም ዘብዕሉ ዘሎ ወይ ገለ ቫኬሽን ገይሮም ስእሉ መዓት ምስ ኣውረዱ እንታይ ትገብር ናተይ ፍቅሪ እኮ ናተይ ሓዳር እኮ ትርጉም የብሉን ሰው ኢልካ ቦሪንግ እዩ ኖ እሳቶም ኤግዛክትሊ ከማኸ ሓደ ካልኣይ ክነስዕለሉ ዘለና ኣብ ኢንስታግራም ሰብ ስእሊ ከውርድ ከሎ ብጣዕሚ ተሓጒሱሉ ማለት ከይመስለና ሱፐርፊሻል እዩ ረዲ ክልቶም ናይ ብሓቂ ዝሕጉሱ ዘለዉ ንኢንስታግራም እውን ግዜ የብሎም ሓቂ ክንሪኦ እንተኮይና ትሕጉስ ሓዳርን ትሕጉስ ግዜን ኣብ ሂወት ዕወትን ዘሎ ኣብ ኢንስታግራምን ኣብ ፌስቡክን ክውዕሉን ግዜ የብሉን እቲ ኣብኡ ዝውዕል ዘሎ ጀስት ሱፐርፊሻል ሾው ጥራይ ስለዚ ወላ ሓደ ሓንቲ ከም ሕብረተሰብ ሓደራ ክብላ ዝደሊ ንሓትሕድና ማለት እዩ ፅቡቅ ንሕልፍ እንተለና ኣብ ፅቡቅ ቦታ እንተለና ነቲ ዘለናዮ ኩነታት ኢንጆይ ንግበሮ ምክንያቱ ኣብ ኢንስታግራምን ኣብ ፌስቡክን ብምግባር እንታይ ኢካ ትገብር ዘለካ ነቶም ካልኦት ኣሕዋትካ ኢካ ኔጋቲቭ ልትፅልዎም ዘለካ ምናልባት ብዙሓት ኣለና ፅቡቅ ሪና ድሕን ንሕጓስ ኣለና ካልኦት ግን ክቐንዩ ይኽእሉ እዮም እሱስ ፀጋታት ስለ ዘለዎም ዝኮይኑ ንሕና ከምዚ ዲና ንከውን ስለዚ ኣነ በዛ ርእሲ ሕጂ ኣብ ፅቡቅ ቫኬሽን ከይደ ወይ ኣብ ገለ ኣብ ፌስቡክ ከውርድ ኣይደልን እየ ምክንያቱ ክንደይ ኣለዎ ኣሕዋተይ ንዑ ነቲ ኣነ ዘለኽዎ ክበፅሕዎ ዘይክእሉ ወይ ነቲ ሂወት ናብ ውድድር ገፅካ ኢካ ትወስዶ ስለዚ እንተተኻኢሉ ማለት እቶም ትገብሩ ኣነ ዋላ ሓንቲ ፀገም የብለይ ፋይን ግን እቶም ንርኢ ዘለና ግን ስኢልና ካብ ዝረኣናዮ ኣብ ስምዒታትን ኣብ ካልእን በፂሕና ነቲ ዘለና ሓዳር ነቲ ዘለና ፍቅሪ ነቲ ዘለና ርክባትን ሂወትናን ዘፅላኣና ክኸውን የብሉን ካልእ ድማ እንድሕሪ ሓደ ሰብ ቀፃሊ ከም ዝገብር ኮይኑ ኣንፈለው ክንገብሮ ኣለና ምክንያቱ እንታይ ገድሽካ ፌስቡክ ዘጨንቐካን ዘይሐጉሰካን ነገራት ትርኢ ነቲ ሂወትካ ወይ ነቲ ትነብሮ ዘለካ ብኣሉታዊ ዝፀሉ ነገራት እንተሎ ኮይኑ ኣንፈለው ትገብሮ ወይ ኣንሰብስክራይብ ትገብር ስለዚ ንሂወትካ ፖዚቲቭሊ ዝፀልወካ እምበር ኔጋቲቭሊ ዝፀልወካ ክትፈጥር የብልካን ወላ ኣብቲ ርክባትካ ኣብቲ ሓዳርካ ኣብቲ ፍቅርካ እውን ፖዚቲቭሊ ሞቲቬት ዝገብረካ ኮንተንት ከም ዝመፀካ ክትገብር ኣለካ እምበር ኔጋቲቭሊ ዲፕረስ ዝገብረካ ነገራት ክትርኢ ከጋጥመካን ከተፍቅድ የብልካን ማለት እዩ ስለዚ ናይ ሂወትና ቀለስትን ተኸላኸልትን ክሲ በዓልና ክንከውን ኣለና ማለት እዩ
ካልእ ድማ ፅልዋናቱ ኣብ ድቃስ ኣይንደቅስ እንዴ ድብል ብዙሕ ግዜ ግን ድቃስ ከዓ ኣገዳሲ ባእታ ናይ ሂወት እዩ ምክንያቱ ልክዕ ከምዚ ኤነርጃይዝ ክትከውን ወይ ባተሪ ቴሌፎን ኣብ ባተሪ እቲና ንመልእ ድቃስ ድማ ከምኡ ነቲ ሂወትና እኩል ድቃስ ተወሲድና ልክዕ ከም ባተሪ ዝወሰደ እዩ ዝኸውን ሪቻርጅ እዩ ዝኸውን ስለዚ እቲ ግቡእን እኩልን ድቃስ ክንድቅስ ብግዲ እዩ ንጥዕናና ብዙሕ መፅናዕቲ ተካይድሉ ድቃስ ኣዝዩ ጥቅሚ ከም ዘለዎ ካብ መጠን ላዕሊ ግን ክንድቅስ የብልና ማለት እየ እኩል ድቃስ ማለት 7 ሰዓት 8 ሰዓት ድዩፈላለዩ ክሳብ 5 ሰዓት 5 ሰዓት ንኣካላትና ዝኣክሎ ግዜ ኣሎ ኣለዉ ሰባት ብ5 ሰዓት ዓለም ሙሉእ ዝቅይሩ ዘለዉ ካብቲ ልዕሊ ማንም ጥዕና ዘለዎ ማለት እዩ ስለዚ 12 ሰዓት ወይ 9 ሰዓት ክንድቅስ ኣለና ማለት ኣይኮነን ኣካላትና ግን ዝኣክላ ድቃስ ክትወስድ ኣለዋ ቴሌፎን ሕጂ ኣብ ድቃስ እንታይ ፅልዋ ኣለዋ እንተይልና ዓብ ፅልዋ ኣለዋ ምክንያቱ ሓደ እቲ ብሉ ላይት እቲ ኣብ ቴሌፎን ዘሎ ሰማያዊ ላይት እሱ ንድቃስ ዲስትራክት እዩ ዝገብሮ ዲፕ ድቃስ ንከይትድቅስ ዓሚቅ ድቃስ ንከይትድቅስ ይፃባእ እዩ ስለዚ ካልእ እንታይ በሃል እቲ ከምዚ ሓደ ሆርሞን ኣሎ ሜላቶኒን ዝበሃል እዚ ሜላቶኒን ዝበሃል ሆርሞን ንክንድቅስ ኣካላትና ንክድቅስ እዩ ዝሕግዝ እቲ ብሉ ላይት ኣብ ቴሌፎንና ዘሎ ሕጂ ነዚ ሜላቶኒን ዝበሃል ሆርሞን ንከይፈሪ ወይ ኣካላትና ንዑን ፕሮዲስ ንከይገብር ይከላኸል የነቃቅሖ ነቲ ኣካላትና እዚ ሆርሞን እንተዘይመፅኡ ድማ ዓሚቅ ድቃስ ክወስደና ኣሸጋሪ ይኸውን ካልእ ድቃስ ዝክእል ቴሌፎን ጥራይ ሶሻል ሚድያ ኣይኮነን ብሶሻል ሚድያ ክትጥቀም ትኽእል ኢካ ግን ቀፃሊ ንኮሜንትስ ምምላስ ኣብ ቻት ምእታው ገለመለ እዚ ተቐንዲ ድቃስ ዝኽእል እምበር ሓደ ዝኾነ ነገር ርዩ ወዲዩ ዓፅዩ ዝድቅስ ክድቅስ ይኽእል እዩ ግን ቀፃሊ ትፅበዮ መሰጅ ዘለካ ወይ ቻት ጌርካ ዘይተፀበኻዮ ወይ ዝኾነ ነገር ኖቲፊኬሽን ብዙሕ እንተለካ ትበልቲ ኮይኑ እሱ ትድቃስ ዝኽእል ስለዚ ዋላ ቴሌፎንና ጥቃና እንተሎ ኣላርም ክንጥቀመሉ ስለንኽእል ነቲ ዴታ ክዲና ክነዕፅዎ ነቲ ዝተፈላለዩ ሜላታት ጌርና ነቲ ቴሌፎንና ፅልዋ ክገብረልና ዝኽእል ክንኣልዮን ከነወግዶን ከነውሕዶን ክንፍትና ኣለና ማለት እዩ ካልእ ድማ ኣብ ዌልቢንግ ኣብ ናትና ሓፈሻዊ ጥዕናናን ሓጎስናን ኣነባብራናን ድማ እንታይ ፅልዋ ኣለዎ ብዙሕ ግዜ ኣብ ሶሻል ሚድያ the more time we spend the worse we feel ስሜታትና እናከፍአን እቲ ደስታና እናጎደለና ዝኸይድ ብዙሕ ኣብ ሶሻል ሚድያ ግዜ ንሕልፍ ተለና ሓደ በቲ ኩሉ ዝበልናዮ ካልኦት ሰባት ዝዓዮም ቁም ነገር ዝገብሩ ዘለዉ ተማሂሮም ግራጅዌት ዝገበሩ ሰሪሖም ዝዕወቱ ዘለዉ ተሰሪሖም ቫኬሽን ዝኸዱ ዘለዉ ሰባት ስለ ንርኢ ዘለና እንታይ ኢና ክንከውን ዲፕረስ ኢና ክንከውን ኣነ ከ እንታይ ይገብር ኣለኹ ግዜ የጥፋእ ኣለኹ ክንብል ኢና ካልእ ድማ ብዙሕ ግዜ ኣብኡ ስለነጥፊ ዘለና ስለምንታይ ኣነ ቁም ነገር ዘይገብር ስለምንታይ ኣነ እቲ ግዜ ኣብ ዝባክኖ ዘለኹ ዝብል ስምዒት ስለዝመፀና መሊስና ኣብ ሓደ ሪሰርች ዋላ 20 ደቂቕ እንድሕሪ ኣብ እቲና እቲ ናትና ሙድ ይበላሾ ምክንያቱ ኣብ ፌስቡክ እንታይ ትርኢ ኣብ ፌስቡክ ወይ ኢንስታግራም ኩሉ ግዜ ዝተፈላለዩ ዓይነት ሓበሬታ ዜና ትርኢ ዝሕዝን ዘጨንቕ ዘብኪ ፖለቲካዊ ናይ ሕብረተሰብና ፀገማት ትርኢ ክንሪኦን ክንፈልጦን የብልና ማለት ኣይኮነን ግን ኣነ ነዚያ ስእሊ እዚኣ ርየ ወይ ነዚያ ኩነታት እዚኣ ርየ ዝቕይሮ ነገር የብለይ ነታ ሂወተይ ግን ይቕየር ኣለኹ ክሕጎስ ዝግባእኒ ይግህ ኣለኹ ኖርማል ኮይነ ስራሕ ይገብር ንበኒ ክጭነቕ ግደድ ኣለኹ ስለዚ ኢንዳይሬክትሊ ዘሐጉስ ዜና እውን ኣሎ እኮ ይርዳእኒ ዘሐጉስ ዜና ግን ብዙሕ ግዜ እቲ ሰብ ንመን ሸር ዝገብር ነቲ ዘጨንቕን ዘሕማቕ ነገራትን እዩ ሸር ዝገብር ስለዚ ንሱ ዝያደ ዝመፀና ስለዚ ነቲ ሙድ ናትና ነቲ ሓጎስ ናትና ይዘርጎን የበላሽዎን ማለት እዩ ካልእ ድማ ከም መጠኑ ድማ ኩሉ ግዜ እቲ ዝጨንቕ ነገር ብፍላይ ሕጂ ኤርትራውያን ክንሪኦ ከለና ምስ ዘሎ ሕጂ ፖለቲካዊ ንዴቨሎፕመንት ዝተፈላለየ ክንከታተሎን ክንፈልጦን ዘለና ብግዲ ግን ክሳብ ክንደይ ከም ፀልወና ኩልና ንስሕቶን ኢና ዝኾነ ነገር ብካልእ ወገናት ዝወፅእ ዜና ድዩ ሓበሬታ ድዩ ሓቅነቱ ብዘይረጋገፅ ቀጥታ ድቃስካ ንሓንጎልካ ዝሽርሽረካ ክትዓይ ትኽእል ኢኻ ሪሊ ዲፕረስ ዝገብረካ ካብ ነፍሲ ጀሚርና ማለት እዩ ዝኾነ ነገር ብዛዕባ ሃገርና ዘይንደልዮ ነገር ክንርኢ ከለና ኣዝና ከም ንጉሂ ንፈልጥ ኢና ስለዚ እንታይ ገብረና ኣሎ ኢንዳይሬክትሊ ሓደ ቁም ነገር ክገብር ዝሓሰብና ኣብ ስምዒትን ሓዘን ይእትወና ዋላ ምስ ዕሩ የጋጥመና ብዙሕ ግዜ ታርእስቲ ጉዳያት ክለዓል ከሎ ክንዕድልን ክንሰባን ዝመፀና ዲፕረስድ ንኸውን ብምለና ግን ግቡእ እዩ ከዓ ንግድን እዩ ግድን መድረክ ዝፈጠሮ ኩነታት ስለዝኾነ ጥራይ ኣመዛዚና ክንሕዞ ኣለና እምበር ክንገድፎ ኣለና ማለት ኣይኮነን ሓላፍነትና እዩ ዝተወሰነ ነገር ብዓድና ብሕብረተሰብና ብከባቢና ዘሎ ኣብ ሰብና ዘጋጥሞ ዘሎ ነገር ክንሓዝነሉን ክንሓስበሉን
كنشير كنقبرون قبونا يجن بزح جزيات في السوشيال ميديا نقبر تخين حمق نايك حبرة الناس اللي ريتهم عيوم نلعب زخود زلو توم جمع بلو زلو كفالنا حبرة الناس سناي كفالنا حبرة الناس الذين رؤيو نحنا ونكفالنا يتزمع بلو زلو الذين خون زلنا ماليسنا بشنكاتن أب ستريس كقبرنا يخلي سلذي نفس وقف دقيقة في السوشيال ميديا نطفع زين وحداتين بزح كلا على الواتات نسو بوزيتيف على يس مليء لو مغنياتو حواتنا بستفعل عالم فاحلهم متعبيتنا عرقتنا كل زلو أنا والناس تمرت زم حلال زلو قربت لين حبر سبناك حق زلو السوشيال ميديا زلو يسلز النيجاتيف عينكم في الله ندكنا تقلع لك خوني بالله من زبلي يكون مغنياتو زي دحرا حمش أمس انت عينت هيوت كل وناين فلت ابن سلزي كفلت ون كل عليون قديت هايو كفالنا هيوتيو نسبسي سب ملحس حما اصل الزرب زرباك مهار يقولون اين بلينا نوع يمهار قنت تصبوك مهار كم زلوين النقرو سلزي تصبوك نقر مسحواتنا دي مسبت سبنا دي مسرختنا دي استفل عليك ورنعتنا عالم زلون الراقبنا لنا عندنا بقليلو تكساس انت مرتين دما ابوك محل فناي قليل انتاي يكون كم سخون زلنا اديكت نكون يبنا ابنك مصنعات ندير خوينو تليفوننا كتعصر له ወይ ተጠው ክትብል ክልክላሎ ኮንሰንትሬት እንገብራለና ምክንያቱ ቴሌፎንና ሓንቲ ካብተን ቀዳመይቲ ብዙሕ ቴሌፎን ብዙሕ ሓገዝ መፅኒ ቴሌፎን ፌስቡክን ግዜና እናባኸንና ይርዳኒ አዲክሽን ብርቱዕ ወልፊ ዘለዎ እዚ ሪሰርች ገና መደምደምታ ይገበረም ኮንክሉሲቭ ዝኾነ ሪሰርች ክሳብ ክንደይ አዲክሽን ከም ዝገብር ሶሻል ሚዲያ ይተበፅሐና ኣሎ ክሊርሊ ግን ብዙሕ ሪሰርች ካ ፕሮቭ ገይሩ ሰብ አዲክትድ ከም ዝኾን በቃ ሶሻል ሚዲያ انت دي جيروس ريلي هيوتو تاشم كحقوس كم زي كده نفسه كفس كبر مومنت في السوشيال ميديا تقوم زلوا جي تي كساكنو زي بصح مغنيات يبلنا نجن يا كفالنا حبرتسبنا أنا وابرانا مستبنا في لايمة بيدبلنا أبير تراد عبنا استفل عليه مسحواتنا بأمريكا زلوا كندا زلوا أستراليا زلوا يوروبا استفل عليه أجرب أفريقيا زلوا إيرترا زلوا رغب الناس اللي زلوا كمي كم زلوا نفلس زلنا نمسكنينا كومبلين قبل تعادوا نالوات كومبلين قبل غوليا محنا جن عبي مخسبن وي إن هي وثنا عبا حاجة زي قبل لنا اللي زعبا حواتنا تقلها لكن رسوا أمسك بقى الناس نبر وي بتكونتات كم فلت زي نخلد نبرنا كمي كم زلوا ينبرو خم زلوا أنا فيسبوك روحلو حالة حوية بأمريكا زلوا زخنا نجار تري وهاي مثلا على به وتسبق على ما نتيجة ولا أنت تحفكم كم مخبل تاي مخالكم يا رسوزي نيجاتيف تراين رأيو جن جزينا خاصة لما تاي بزح ونطفل كالك نجبر بخال متكاتات نهيوتنا كعب زخل من باب ديو كالاي السوشيال ميديا بما خميكم بدهون خل السوشيال ميديا حق زحزناك اندحري غزي خاصه تفطر اي نغرات ترتلها فيلم تراي ترتلها فيلم تراي زدللك درف تراي سمنت هاكا بدرف تراي زمعكا بدرفن فيلم زعاب بحبرتسب دما يلن ስለዚህ እቲ ሶሻል ሚዲያ ንኣብነት ዩቲዩብ ትመሃር ኮንተንት ጥራይ ከተምፅን ተርጀሚርካ መሊስካ ክትዓቢ ትኽእል ነቲ ንዓኻ ዝሃሲ كمي جيركا بو جيركا سعر تخل كامي لهم فتر كل علنا نابن أنا هجي زخونة سب يوتيوب ناتي هبني زخونة در فكر انتهينا هبني ثم هبني معناته تناتي بلاي ليست ناتي فيد كتب بلاش ولا يدلني معناته في يوتيوب ناتي نجوه تنسخ لغون تعينت كم سمي يفلت already the algorithms ناتهم sophisticated use لازم تعنكسهم أز دلاب نجوه نوع يسر عليه مشيت جزام ساعته بصراحة انت عينت كسم كم ذلي نجوه موتيفيشن جبرني زبرني زنك حني نجار يسمع لازم نعوم يمسر عليه دحر درف دحرتي خالي نجوه درف ما تنقلي which I don't want لذي أب هيوتنا تقطعتيرنا بالسوشيال ميديا بو تواجينا السوشيال ميديا ون أبرب حنا يوتيوب نبتحت سبب جزء كتفالكم خلينا عاجل أمانة يجتمعني أمانة كأوز مهار ولا بزوج جزء يعني يوتيوب زخون جزء هالوني قدامي كاب يوتيوب ترى كتمهاري الكاي تحسب معناته ما تحفتي زيارة مركا أنا زي بكم زلوات مرتي كمي جرنا هيوتنا نابكال سجمتنا هنا كمي جرنا ما تحفتنا كمي جرنا نعبب بمر زناتي تمرت رئيسي أخول قونا يكلني سلزي هيوتنا كل جزء كان أبي حلفنا توصينا نتيجة لنا سوشيال ميديا كومبلين كي جبرنا تتأكدنا ربحنا أنا وردول نخيل ميلاتات كم فترة على سلزي نايلو متمرتنا سوشيال ميديا الواتاتون بزوج بزع سوشيال ميديا بزوج بحالي خيل جن دحن كلام عالتي إن السوشيال ميديا بخمي positively أب هيوتنا ربحا خنقبران خلت بالفيديو يقرب علىكم معناته كم نيجاتيف جيرا كردعكم عند الناس السوشيال ميديا extremely powerful tool يكوتيها من البعض بزح بونجر كتفترة اللي تخل من قدر جن اتنا كأتمامتها السوشيال ميديا كغير كخلاله صار consumer كوني بالكان content creator حبرت سب كهت اللي تخل على نابنت
بيوتيوب فيسبوك غير تمرت كم حلال في حبرتسبي كحجز فتنا له it's possible ግን أنا ኣብ ፌስቡክ ብዙሕ ግዜ የጥፍእ no absolutely no maybe 10 ደቂቃ maybe ፍርቂ ሰዓት 4 ደቂቃ የጥፍእ ክኸውን just because እቲ ኮሜንት ዝመፀኒ ወይ እቲ ፊድባክ ዝመፀኒ ክሪኦ ስለ ዘለኒ ግን እቲ ሶሻል ሚድያ በቲ ንሶም ዝፈጥሮ ሜላ ጌርና እውን ክንጥቀመሉ ኣብ ረብሓና ከነውዕሎ ንኽእል ኢና ካልእ ፖዚቲቭ ናቱ ከመይ ጌርና ንጥቀመሉ ንኽእል ከመይ ጌርና ነቲ ግዝያዊ ነጥፎ ዘለና ፕሮዳክቲቭ ንገብሮ ንኽእል ካልእ ቪድዮ ክገብር እየ እቶም መጀመርያ ሕጂ እትሪእዎ ዘለኹም ኮንተንት ናተይ ወይ ቪድዮ ናተይ ሽመይ ጆርጆ ይበሃል ጂድራር ኣብ ዩቲዩብ ሰብስክራይብ እንድሕር ጌርኩም ብዙሕ ናተይ ቪድዮታት ኣብ ዝተፈላለየ ቶፒክስ ክትረኽቡ ትኽእሉ ፌስቡክ እውን ኣለኹ ሓዳሽ ዌብሳይት እውን ጌርና ኣለና ኣብኡ ድማ ዝተፈላለየ ስፔሲፊክ ኣድቫይስ ወይ ሓገዝ ዘድልየኩም እንተሎ ውሑዳት ኤርያትን ኣነ ኣድቫይስ ክገብረለን ዝኽእል ዝበልኮን ኣብኡ ጌረን ኣለኹ ስለዚ ነዚኣ ዌብሳይት ኣብ ናትኩም ብራውዘር ፅሒፍኩም ክተብልዋ ትኽእሉ subscribe ግበሩ እቶም ኮሜንት ትገብሩ ዘለኹም ነዚኣ ክሓልፋ ኣይደልን እየ thank you very much you give me so much of energy and motivation ምክንያቱ ሓደ ሰብሲ ትጠቕመኒ ኣለካ እንተኢልካ ሓጎስ ይስማዓካ ኤነርጂ ይስማዓካ ፖዚቲቭ ኤነርጂ ካ ኮንቴጅስ እዩ ቀፃሊ ኣነ እቲ ካባኹም ዝወሰድኮ ፖዚቲቭ ኤነርጂ ናባኹም ክመልሶ ድማ ይተባባዕ ማለት እዩ thank you very much again and again ስለዚ ናይ ሎሚ ቪድዮና ኣብዚ ወዲኣ ኣላ ክሳብ ካልእ ኣርእስቲ ንኩልና ዝጠቅም ዝበልኮ ዝመፀኩም ዝሓንቅም እዩ ናይ ሎሚ ኣብዚ ወዲአ ኣለኹ ቻው